We are delivering today the iPad, the new iMac, the iPod, iPhoto, MacBook Air, iTunes. It's a revolutionary move. He was one of the most creative and daring CEOs. A global icon who shaped the worlds of technology and media. For over 30 years, computers, music, movies, and mobile phones were transformed by Apple's Steve Jobs. لومي بزعبا حدا تكنولوجيا عالمنا كالي ملكع كعز جبرن كنيو أدماس دك سواس تمتن سبحي والتاريخ رينا نصدما وانا مسراتي أبل زخونة ستيف جوبز شبهاد تاريخ ستيف جوبز نعاوت أرزن نايودكات مرر تجزيتات نزحلفة وعلى قوانت خونة اتي نفس من الناس نورو زي حلل سعرقن عالمنا نزل عالم كير واي ستيف يسران 4 لكاتي 1955 عام تمرت فرنجي على سان فرانسيسكو تولدو دحر سيليكون فالي تباهيلو أزفلت بوتا بزنورو بولين كلارا جوبسون تباهلو سو حدار دما بحادرا وسيدوم عبيو كابنو سنو تجميرو أزي بلحن نخول نجار كفل زهنتين زنبرة ستيف أبو ميكانيك سلا زنبرة أبغاراجو كسرح جوارو إذا دما عب إلكترونيكس فولي فقريك حدرو حجزه إذا تمكر زي دما مستبلح أمره تدميرو نخلونا يمسع يسرحو مسرت كونه ستيف ببهريو نجارات كمي كم يسرحو ترايزي كونس كمي جيروم زبالس يسرحون ملكعم دما نسواس حافتي يخون نجمنا نباري خلاي درجات مرتي نستيف وسان جزيه نباري أبو يدما نتي نايمس عيجزي مشارخ تزخونه ستيف ووزنياك سلالي ووزنياك ناي تكنيك بلح ناي سركيتن كودن ليك خون كله ستيف دما اتناي ووزنياك فتراتات عالم كغير كان زخل زستو عليه بعال رأي نبره ازون فصم مشارخ تزنور وازن ستيفن اتقدام يسرحهم بلو بوكسس زتبهالو بنسعه ناو رحوق نمدوال زخلو زي حقاو مسارحتات مسرح مشات النبره ازمهزو زي حقاو سرح والا قوانت خونه نستيف جنز تحلالخ تكنولوجي وسيدكا نخول سب قليلن تبصحين كخون مقبار زلو حيلي زرعيو فصامه نبره وازن ستيفن دما نمجمريا غزي فرياتاتهم بقطتا نعماوي زشطو العوان نبره أفريد كولج ننشتي إيوان كابزنو روزي ثلمدن هاي تمرت صانحيت تحرمو قراصو كم كاليغرافي ويسنة صحفت زبولو زسحبوه كفل تمرتات نعاتوي كتاتل زنابر ستيف ناب هاجر هندي نمنفساوي علامة بمخاد عمناي دحار هيوتو عبي صلوازنورو زين بونيهيزم فلسفنا مالتون نقرات بقليلن بتخرة مسرح تماهيرو تملسة اتي ستيف زوصلو ناي كاليغرافي تمرتي نتقداماي ماكينتوش كمبيوتر كندزي ساكل سوراوي كون زغورو صبوقات ناي صحفت قرصتات فونتاتن نممعبال عبي حاجز نيرو نسو تكنولوجي بزعا غلغالت طراي زي كونس تموكرو طلبن سمعيتن كحوس كم زلو يامن ابشحن 976 قطاطرا فرنجي ستيفن وزنياكن عفتنا يولدو جاراج كوينوم أبل كمبيوتر مسرتو قداماي فرياتهم دما أبل حادث تبع له كمبيوتر كوينو سيركيت بورد طرح زحازة سلازنبره بعل خانة يجزء رزخا مشفني ويكيزين كسر حلون كيبورد كتجورلن جدنا نبره يخون نبر زوم مشارختي تكنولوجي عزيم زتفلتو كلتا بزبها الفرياتهم يو أبل كلتا كابتم قدامت نايول قسب كمبيوترات حنت كوينا كابت صندوق وصيا بقطتا كملات تخيل ملئت فريات نبرت دحرم هزو أبل كلتا أبل كاب جاراج وصيا ناب عبيت كال تكنولوجي تسغاغرت نفلم أوان دما كمبيوترات ناي مزناقعي سباتن عبيت تكالاتن طرح كيكونس نابيات تمرتي نابايتن نترا سباتن كوعلا جمرا أفشحن 980 قطاطرا فرنجي أبل ناب عداقا مس وصت ستيف أوشت حاد ورحي
ሚሊዮነር ኮነ ኣብቲ እዋን ከዓ ስቲቭ ነተሓድሽ ማኪንቶሽ ዝተባሃለ ፍሉይ ፕሮጀክት ይመርሕ ነበረ ስቲቭ በቲ ሓቂ ናይ ምዝባዕ ዓውዲ ወይ ከዓ ሪያሊቲ ዲስቶርሽን ፊልድ ዝበሃል ሰባት ዘይከኣል ዝመስል ነገር ክሰርሑ ከእምኖም ዘኽእል ዓሚቕ ክእለት ነበሮ ማኪንቶሽ ኣብ 1984 ኣቆፃፅራ ፈረንጂ በቲ ፍሉጥ ናይ ሱፐር ባውል ምልክታት ተደጊፋ ተፋለጠት እዚ ፍርያት እዚ ንመጀመርያ ግዜ ብማውዝ እናጠወቕካ ዝሰርሕ ኮምፒውተር ካብቲ ዝተሓላለኸ ጽሑፋዊ ትእዛዛት ናብ ቅልል ዝበለ ፖይንት ኤንድ ክሊክ ዘሰጋገረ ፍርያት ነበረ ይኹን እምበር ንዓወት እቲ ኩባንያ ኢሉ ይኽተሎ ዝነበረ ውልቀ መላኽ ዘምስሎ ናይ ኣመራርሓ ስልቲ ምስቶም ናይቲ ኩባንያ ሓለፍቲ ንስቲቭ ናብ ግጭት ኣእትዎ ስቲቭ ምስ ናይ ገዛእ ርእሱ ቦርድ ዳይሬክተራትን ባዕሉ ምስ ዝመልመሎ ዋና ፈጻሚ ስራሕ ሲኦን ጆን ስካሊን ተጋጨወ እዚ ግጭት ናብ ዝለዓለ ጠርዚ በፂሑ ከዓ ስቲቭ ኣብ 1985 ኣቆፃፅራ ፈረንጂ ብዘሕዝን ኩነታት ካብቲ ባዕሉ ዝመስረቶ ትካል ተባረረ መንገዲ ህይወት ዝጠፍኦ ኮይኑ ከዓ ተሰምዖ ስቲቭ ካብ ኣፕል ድሕሪ ምብራሩ ኔክስ ዝተባሃለ ሓዱሽ ትካል መስረተ ኔክስ ንዩኒቨርሲታትን ንግዳዊ ትካላትን ዝኾኑ ሓያላት ኮምፒውተራት ሰርሐ እቲ ኔክስ ዘማዕበሎ ኔክስ ስቴፕ ዝተባሃለ ሶፍትዌር ኣዝዩ ምዕቡል ስለ ዝነበረ ድሒሩ ወሳኒ ረብሓ ነበሮ ስቲቭ ኣብ 1986 ኣቆፃፅራ ፈረንጂ ካብ ሉካስ ፊልም ሓንቲ ንእሽተይ ናይ ኮምፒውተር ግራፊክስ ክፍሊ ብ$10 ሚልዮን ዓደገ ስማ ድማ ፒክሳር ኢሉ ቀይሮ ፒክሳር እታ ናይ መጀመርያ ብኮምፒውተር ዝተሰርሐት ቶይ ስቶሪ እትበሃል ናይ ኣኒሜሽን ፊልም ብምስራሕ ነቲ ናይ ኣኒሜሽን ኢንዱስትሪ ንዘለዓለም ለወጦ በቲ ሓደ ወገን ድማ ኣብ ኣፕል ነገራት ጽቡቕ ኣይነበሩን ብዘይ ናይ ስቲቭ ራእይን መሪሕነትን እታ ኩባንያ ኣንፈት ጠፊእዋ ናይ ዕዳጋ ብፅሒታ ቀኒሱ ናይ ፍርያታ መስመር ተሓላሊኹ ኣብ ኣፍ ደገ ክሳራ በፂሓ ነበረት እታ ኣብ ተስፋ ምቁራጽ ዝነበረት ኣፕል ነቲ ምዕቡል ኦፕሬቲንግ ሲስተም ንምርካብ ኣብ 1997 ኣቆፃፅራ ፈረንጂ ብልዕሊ $400 ሚልዮን ንኔክስ ዓደገቶ ምስ ዝዕድጊት እዚ ድማ ስቲቭ ጆብስ ቅድሚ 2 ዓመታት ኣብ ጋራጅ ናብ ዝመስረቶ ኩባንያ ተመሊሱ ፈለማ ከም ኣማኻሪ ድሕሪኡ ድማ ከም ግዚያዊ ዋና ፈጻሚ ስራሕ ወይ ኢንትሪም ሲኢኦ ኮይኑ ክሰርሕ ድሕሪ ምጽናሕ ኣብ ሓጺር እዋን ድማ ቀዋሚ ኮነ ስቲቭ ኣብ ሓጺር ግዜ ነቲ ናይ ኣፕል ዝተሓላለኸ ፍርያት ከቃልሎ ጀመረ እቲ ኩባንያ ብትኩረት ክሰርሖም ዝግባእ ዝበሎም ፍርያታት ድማ ሓደ ጻዕዳ ሰሌዳ ሰኣሎም ናይ ተጠቃሚ ዴስክቶፕ ናይ ተጠቃሚ ላፕቶፕ ናይ ሞያተኛ ዴስክቶፕ ናይ ሞያተኛ ላፕቶፕ ብምባል ድማ እታ ኩባንያ ኣብዞም ፍርያታት ኣትኩራ ብፅሬት ክሰርሕ ኣዘዘ ምስ ምምጻእ ስቲቭ ተተሓሒዙ ድማ ቲንክ ዲፍረንት ብፍሉይ ሕሰብ ዝበሃል ናይ ትኩረት እዋን ተኣታተወ ቀንዲ ዕላምኡ ፈጠራ ምትብባዕን ንድፍን ናይ ተጠቃሚ ተመክሮ እንደገና ኣብ ልቢ ኣፕል ምቕማጥን ነበረ ናይዚ ሓዱሽ እዋን ቀዳማይ ዓብዪ ፍርያት ድማ ኣብ 1998 ኣቆፃፅራ ፈረንጂ ዝወፀ ኣይማክ ነበረ ስቲቭ ዲጂታላዊ ህይወትና ማለት እውን ሙዚቃና ስእልናን ቪድዮታትናን ኣብ ሓደ ማእከል ኣድማስና ዝኾነሉ መጻኢ ሓስብ ስለ ዝነበረ ኣፕል ድማ ናይዚ ኩሉ ማእከል ክኸውን ይምነ ነበረ ኣብ 2001 ኣቆፃፅራ ፈረንጂ ድማ ኣይፓድ 1000 ደርፍታት ኣብ ጅባኻ ብዝብል መሪሕ ቃል ንዓለም ተላለየ ኣይፓድ ቀዳማይ ናይ ዲጂታል ሙዚቃ መጻወታ ይነበረን ነገር ግን ቀዳማይ ቀሊል ጽቡቕን ንምጥቃሙ ሙቹን ዝነበረ መሳርሒ እዩ ምስ ዕዳጋ ኣይቱን ተደሚሩ ድማ ነቲ ናይ ሙዚቃ ኢንዱስትሪ ሙሉእ ብሙሉእ ቀይሮ ድሕሪኡ ድማ ኣፕል ኣብ 2007 ኣቆፃፅራ ፈረንጂ ኣይፎን ናብ ዕዳጋ ዓለም ኣላለየት ስቲቭ ድማ ኣብ መድረኽ ወፂኡ ዓው ኢሉ ሎሚ ኣፕል ንቴሌፎን እንደገና ክትፈጥሮ እያ በለ ኣፕል ንኣይፓድ
ቴሌፎንን ኢንተርኔት መራኸብን ኩሉ ኣብ ሓደ መሳርሒ ክኾን ገበሮ እዚ ድማ ናይ ስማርትፎን ወያነ ወሊዑ ነቲ ኣነባብራና ኣሰራርሓና ኣዘራርባናን መሰረታዊ ለውጢ ያምጽእ ድሕሪ 3 ዓመታት ኣብ 2010 ኣቆጻጽራ ፈረንጂ ድማ ኣፕል ኣይፓድ ንዓለም ኣላለየ ኣብ መንጎ ስማርትፎንን ላፕቶፕን ድማ ሓድሽ ዓውዲ መሳርሒ ፈጠረ ስቲቭ ጥራሕ ብንጹር ዝረኣዮ ዝነበረ መጻኢ ኩባንያ ኣፕል ድማ ተዓወተ ንኣፕል ድማ ኣብ ዓለም እታ ዝበለጸት ክብርቲ ኩባንያ ገበራ እቲ ብመሪሕነቱ ብዙሓት ዓወታት የመዝግብ ዝነበረ ስቲቭ ንነዊሕ እዋን ምስ ሕማም ፓንክሪያቲክ ካንሰር ይቃለስ ድሕሪ ምጽናሕ ኣዝዩ ስለ ዝኸበዶ ኣብ ነሓሰ 2011 ኣቆጻጽራ ፈረንጂ ናይ ኣፕል ዋና ፈጻሚ ስራሕ ቤተ ስልጣኑ ነቲ ንነዊሕ እዋን ምክትሉ ዝነበረ ቲም ኩክ ኣረኪቡ ወረደ ስቲቭ 5 ጥቅምቲ 2011 ኣቆጻጽራ ፈረንጂ ኣብ መበል 56 ዓመቱ ካብዚ ዓለም ብሞት ተፈለየ ዓለም ድማ ሓደ ዓብይ ጥበበኛ ሰብ ሰኣነት ኣዝዩ መልዓዓላይ ዝኾነ stay hungry stay foolish ኩሉ ግዜ ክትመሃር ተሃንጠ ሓደሽተ ነገራት ካብ ምፍታን ድማ ኣይተቋርጽ ብምባል ዝፍለጥ ስቲቭ ብሉጻት ፍርያታት ብምስራሕ ንዓለም ዝለወጠ ዓብይ ሰብ እዩ ታሪኹ ድማ ብራእይን ብትግሃትን ዓለም ክትቀይር ከም ትኽእል ዘርኢ እዩ Stay hungry, stay foolish.